እምነትና ይባል ሲድራ ምስራቅ ዓበይነጎ እቲ ዝሪእዎ ዝነበሩ ኩነታቶም ኣብ ሓዊ ንኽኣትዉ ኣብቲ ግብሪ ሓዊ ማለት ሳቶም ግን ነቲ ንጉስ እንታይ ኢሎሞ ከድሕነና እተፈተወ ከድሕነና እዩ ተዘይፈተወ ግና ንሕናሲ ነዚ ስኻ ዘቐምካዮ ምስስ ኣይንሰግድና ሃሌሉያ Oh
بشمشمان بتاعيت الإجابة آمين أنتم مقامنتي دقيقة تفوت ونقول آمين مقامنتي دقيقة تفوت لين قوي دعنا ساعات هاليلويا هاليلويا